سلام كبرات تختاتلتي يوتيوب شانيل سينما سمرن لومون كم وترو زي تفرالي سبورتا وحبرتات فيزنا لكم قريبنا لنا لمكتالكم بخبر نعدم ውድድር ሴካፋ ሲኒየር ቻሌንጅ ካፕ ጽባሕ ዓርቢ ቀፂሉ ክውዕል እዩ ሬድሲ ካምልስ ድማ አንጻር ሃገራዊት ጋንታ ጅቡቲ ክትፃወት እያ እዚ ሃገራዊት ጋንታ ትማሊ ብኣንጋሪት ሃገር ዩጋንዳ ኣብ ተሰዓረትሉ ፀወታ ቅድሚ ዕረፍቲ ንዘሂፖስ ግርም ጌራ ፀቂጣ ብምሓዝ ናብ ብዙሕ ጌጋታት ደፋፊኣቶም ነይራ እያ እንተኾነ ድሕሪ ዕረፍቲ ስዕረት ካብ ምጥዓም ኣይድሓነትን ኣሰልጣኒ ኣለም ሰገድ ኤፍሬም ነቲ ኣፋልማይ ዓወቶም ኣብ ልዕሊ ብሩንዲ ጽቡቕ ምንቅስቓስ ዘርአየ ኣካፋሊ ኢዮብ ግርማይ ምስ ቀዳሞት 11 ተሰለፍቲ ዘይምእታው ጌጋ ውሳነ ከም ዝወሰደ ዝዛረቡ ደገፍቲ ብዙሓት እዮም ኢዮብ ከምቲ ኣብ ክለብ ደንደን ዝረአ ኣብ ማእከል ሜዳ ልዑል ናይ ፀወታ ቃልሲ ካብ ምንፅብራቕ ድሕር ዘይብልን ፀወታ ናይ ምቕያር ዓቕሚ ዘለዎን ምዃኑ ነቲ ኣብ ዝሓለፈ ፀወታ ኣንጻር ናሚብያ ኣብ ኣስመራ ዘርአዮ ብልጫ ብምጥቃስ እዮም ሓያለ ደገፍቲ ሃገራዊት ጋንታና ርእይቶኦም ዝህቡ ዘለዉ እዚ ኣካፋሊ ኣንጻር ናሚብያውን ካብ ፍልማ ዘይምእታው ኣብ ግዚኡ ኣዛሪብ ምንባሩን ተቐይሩ ምስኣተዎ ድማ ንደቂ ጋንቱ ከም ዘነቓቕሐን ኣይርስዓን እዚ ስለ ዝኾነ ድማ ዘይምስላፍ ኢዮብ ኣብ ወሳኒ ፀወታ ንኣለም ሰገድ ኤፍሬም ብትሪ ከንቅፎ ይስምዓሎም በዚ ኮይኑ በቲ ሃገራዊት ጋንታ ኤርትራ ሎሚ ኣብ ልዕሊ ጅቡቲ ዓወት ከገድሳ እዩ ዩጋንዳን ኤርትራን ተኸቲላ ንቡሩንዲ ቀዳሚት ተገላፊት ክትከውን ዝገበረት ጅቡቲ ኣቕሊልካ ትርአ ጋንታ ኣይኮነትን ይኹን እምበር ኤርትራ ተዓዊታ ናብ መድረኽ ፍርቂ ፍጻሜ ከተቋመት ዓብዪ ትፅቢት ተገይርላ ኣሎ ናይ ብና ደቂ ኣንስትዮ ትሕቲ 17 ዓመት ውድድር ምስ ንሰግር ድማ ሃገራዊት ጋንታ ኤርትራ ትማሊ ኣንጻር ኬንያ ነጥቢ ብምምቓላ ከም ዓብዪ ዓወት ዝግለጽ እዮም ደቂ ኣንስትዮና ብስሩዕ ውድድር ተሳሓላ ዘይኮናን ተመክሮ ዘይብለንን ከም ምዃነን መጠን ድማ ምሰን ኣብ ውሽጢ ሃገረን ስሩዕ ግጥማት ዘካይዳን ኣብ ዝተፈላለየ ውድድራት ተሳቲፈን ዝተመኮራን ክንጻጸራን ከለዋ ኣዝየን ዝድነቃየን ኣብ ቀዳማይ ፀወተን በተን ከም ተካእቲ ናይ ትሕቲ 20 ዓመት ተታሕዛ ታንዛንያን ዋላ እኳ 5 ሸቶታት እንተተመዝገበን ክሳብ ደስ ዓደቀ ከይተዳህላ ምምካተን ዓብ ነገር እዮም ተማሊ ድማ ቀዲማ እንርዳት ሃያል ሃገራዊት ጋንታ ኬንያ ደፊራ ሸቶ ብምዝጋብ ክትመርሕ ምርኣያን መወዳእቱ ብናይ ሓበር ዓወት ምፍልላያን ንብዙሓት ከይሐጎሰ ኣይሓለፈን ሃገራዊት ጋንታ ደቂ ኣንስትዮ ኤርትራ ትሕቲ 17 ዓመት ጽባሕ ኣንጻር ኣንጋሪት ሃገር ዩጋንዳ ክትገጥም ተመክሮ ቀሲመን ክወፃ ድማ ንጽበየን ግጥማት ቻምፒዮንስ ሊግ ኤሮፓ ትማሊ ምሸት ኣባላት ምድብ 1 ክሳብ ምድብ 4 ዝርከባ ክለባት ብዘካይዶ ሻድሻይ ናይ መወዳእታ ናይ ምድብ ፀወታ ቀፂሉ ምስዮም ብምድብ 1 ምስ ንጅምር ኣብዚ ምድብ ዝተዳለላ ዓርሞሽሽ ክለብ ፒኤስጂን ማድሪድን ናብ ዙር 16 ቀዲመን ብምሕላፈን ንወሰንቲ ተፃወተን ከዕርፋየን ተራእየን ፒኤስጂ ኣብ ሜዳ ንጋላታሳራይ ዓዲማ ገጢማታ ኣብዚ ፀወታ ድማ እዛ ሻምፒዮን ሃገር ፈረንሳ ዝኾነት ክለብ ንጋላታሳራይ 5 ባድያ ይዕንያታ ፓሪስ ንሸቶታታ ቅድሚ ዕረፍቲ ካብ ኣጥቃዕያ ማውሮ ኢካርዲን ካብ ብሉፅ ምንቅስቓስ ዘርኢ ዘሎ ስፓኛዊ ፓብሎ ሳራቢያን ብምርካብያ ንዕረፍቲ 2 ባዶ መሪሓ ክትወፅእ ክኢላ ድሕሪ ዕረፍቲ ድማ ካብ ኔይማርን ኪልያን ምባፔን ከምኡውን ካብቲ ተቐይሩ ዝኣተወ ኤዲሰን ካባኒ ብመንገዲ ፍጹም ቅላዕ ዝረኸበትነን ሸቶታት ንፀወታ ብገፊሕ 5 ባድያ ተዓዊታትሉ ኣብዚ ምድብ ምስ ፒኤስጂ ዝተደላደለት ሪያል ማድሪድ ንክለብ ብሩጅ ብምእንጋድያ ገጢማ ኣብዚ ብወገን ክልቲአን ክለባት ብሉፅ ምንቅስቓስ ዝረኣየሉ ፀወታ ድማ ሪያል ማድሪድ ንፀወታ ብገፊሕ 3-1 ተዓዊታትሉ ማድሪድ ንሸቶታታ ካብ ብራዚላውያን መንስያት ሮድሪጎን ቪንሴንቶ ጁኒየርን ከምኡውን ካብ ክሮሽያዊ ሉካ ሞድሪች ክትረኸበን ከላ ክለብ ብሩጅ ካብ ስዕረት ዘይተናግፋ እንኮሾታ ካብ ሃስ ቫንከንያ ረኺባታ በዚ ድማ ፒኤስጂን ማድሪድን ንቀዳማይን ካልኣይን ተርታ ብምሓዝ ናብ ውድድር ኣውዲቕካ ምሕላፍ ሰጊረን ኣለዋ ምድብ 2 ኣብ ዘሰላሰሎ ፀወታ ዝዓበየ ፀወታ ናይ ዝምሸት እዚ ኣብ ሞንጎ ክለባት ባየር ሙኒኽን ቶተንሃምን ዝተኻየደ ግጥም ነይሮም ዘን ክለባት ናብ ኣውዲቕካ ምሕላፍ ምስጋርን ስለ ዘፍለጣ ንመብዛሕትኦም ቀወምቲ ተፃወተን ከዕርፎም ተገዲደን ናይ ቅድሚ ዕረፍቲ ፀወታ ኣብ ዝተጀመረሉ ድማ ቀዲማ ንልዳት ዝተንቀሳቐሰት ሙኒኻ ነይራ ብመንገዲ መንእሰይ ጆስዋ ኪሚሽ ንልዳት ቶተንሃም ክትከፍት ተራእያ ቶተንሃም ብወገኖም ብመንእሰይ ተፃወታዮም ሪያን ሰሴግኖን ግብረ መልሲ ክህብሉ እዮም ተራእዮም ኣብ መበል 14 ደቂቃ ናይ ፀወታ ድማ ባየር ሙኒኽ ብመንገዲ ፈረንሳዊ ኪንግስሌይ ኮማን ሾቶ ረኺባ ይኹን እምበር መሪሕነት ባየር ሙኒኽ 4 ደቂቃ ጥራይ ዕምሪ ነይርዎም ቶተንሃም ኣብ መበል 18 ደቂቃ ብመንገዲ ወዲ 19 ዓመት ተፃዋታይ ሪያን ሰሴግኖን ብዝረኸበታ ብልፅ ሸቶ ንፀወታ ክትመዓራርዮ ተራእያ እዛ ሸቶ ንሪያን ሰሴግኖን ቀዳሚት ሸቶ ናይ ቶተንሃም ኮይና ናብ መድረኽ ሻምፒዮንስ ሊግ ምዃና ድማ ፍሉይነት ነይርዋ ብዘይካዚ ወዲ 19 ዓመት መንሰይ ኣብ ውድድር ሻምፒዮንስ ሊግ ዝነኣስ ሸቶ ዝመዝገበ ተፃዋታይ ቶተንሃም ኮይኑሎም ፀወታ ድማ 1-1 ኮይኖም أما بالعشر حموشن نايت صوتا قدامي تشوتو منيخ زمزجبة كومان
ኩዕሶ ከርክብ ክብል ካብ መለጋግቡ ብርኩብ ምቕጻዩ ብቶማስ ሙለር ተቐይሩ ክወፅእ ተራእዩ ዕረፍቲ ኣብ ኣጋሚ ካሉ ኮማንድ ቀይሩ ዝኣተወ ቶማስ ሙለር ንክረቡእ መሪሕነት ተትሕዛ ሸቶ ብምዝጋብ ፀወታ ናብ 2-1 ቀየሮም ፀወታ ድማ ዕረፍቲ 2-1 ኣምሪሖም ድሕሪ ዕረፍቲ ባየርን ፀወታ ብምቁፅፃር ብመንገዲ ኮቲኒዮን ሙለርን ጅናብርን ንልዳት ቶተንሃም ብብዝሒ ክፍትኑ እኳ እንተተራዩ ኪኒዮ ዓንዲ ልዳት ዝሃረመት ፈተነ ኮቲኒዮ ሸቶ ክረኽቡ ኣይከኣሉን ብመንፅሩ ተፃወት ቶተንሃም ብመንገዲ ካይል ዎከር ፔተርስ ከምኡውን ሴሴግኖን ንሸቶ እኳ ተፈተኑ ንማኑኤል ኒዌር ተሸግር ቀላዕ ግን ክረኽቡ ኣይከኣሉን መበል 62 ደቂቃ ድማ ባየር ሙኒክ ብመንገዲ ብራዚላዊ ኮቲኒዮ ሳልሴት ሸቶ ረኺቦም እዛ ሸቶ ንኮቲኒዮ ኣብ መድረኽ ሻምፒዮንስ ሊግ ሎሚ ዓመት ቀዳሚት ሸቶ እያ ምድብ ግዜ ምእካል ድማ እታ ኣብ ዋይት ሃርት ሌን ብሸውዓተ ሸቶታት ዝነገሰት ሙኒክ ድማ ደጊማ 3-1 ተዓዊታ ኣብ ኩለን ፀወታታት ናይ ምድብ ዝተዓወተት ሙኒክ ድማ ቀዳሚት ጀርመናዊት ክለብ 100 ዓወት ኣብ ምድብ ዘመዝገበት ክትከውን በቂዓላ ካልኦት ኣብዚ ምድብ ዝተመደባ ክለባት ኦሎምፒያኮስ ምስ ክሬና ዝቬዳ ኣብ ዝካየድዎ ፀወታ ብዓወት ግሪካዊት ክለብ ኦሎምፒያኮስ 1-0 ተዛዚሙ ኣብዚ ብማእከላይ ዳኛ ክልተ ፍጹም ቅላዕ ንክልተን ጋንታታት ዝሃበሉ ፀወታ ኣብ መበል 43 ደቂቃ ክሬቬና ዝቬድቫ ዝረኸበታ ፍጹም ቅላዕ ተፃዋታያ ቶማን ከባኽናን ከሎም ኦሎምፒያኮስ ግን ኣብ መበል 87 ደቂቃ ዝዓወተታ ሸቶ ብመንገዲ ዮሱፍ አልዓራቢ ብፍጹም ቅላዕ ረኺባታ ክለባት ባየር ሙኒክን ቶተንሃምን ድማ ቀዳማይን ካልኣይን ተርታ ብምሓዝ ናብ ውድድር ኣውዲዕ ካብ ምሕላፍ ክሰግራ በቂዐን ፀወታ ድማ ማንቸስተር ሲቲ ናብ ክሮኤሽያ ብምጋሻ ምስ ዲናሞ ዛግሬብ ገጢማ ኣብዚ ብራዚላዊ ጋብሪኤል ጂዘስ ነጊስሉ ዘምስየ ፀወታ ብዓወት ሲቲ 4-1 ተዛዚሙ መብዛሕትኦም ተፃወቱ ዘዕረፈ ፔፕ ጓርዲዮላ ንሸቶታቱ 3 ካብቲ ሃትሪክ ዝሰርሐ ጂዘስ ሓንቲ ድማ ካብ መንእሰይ ፊል ፎደን ይረኺብዎን ዲናሞ ዛግሬብ መምለስ ገዛ ትኾኖም ሸቶ ካብ ኦልሞዮም ረኺቦማ ሲቲ ድማ ቀዳሚት ኮይና ናብ ዙርያ 16 ሓሊፋላ ናብ ዩክሬን ተጓዒዛ ፀወታ ዘሰላሰለት ኣትላንታ ምስ ሻክታር ዶነስክ ገጢማ ኣትላንታ ድማ ንሻክታር ኣብ ሜዳ 3-0 ብምቕፃዕ 10 ማንሲቲ ስዒባ ናብ ዙርያ 16 ሓሊፋላ ምድብ 4 ዝካየደ ፀወታ ድማ ነዚ ይመስል ነይሩ ኣትሌቲኮ ማድሪድ ንሎኮሞቲቭ ሞስኮ ዓዲማ ያገጢማ ብመንገዲ ዣኦ ፊሊክስ ካብ ፍጹም ቅላዕ ከምኡውን ፊሊፕ ክልተ ሸቶታት ምርካብ 2-0 ተዓዊታ እንግሊዛዊ ተፃዋታይ ኣትሌቲኮ ኬሪያን ትሪፐር ንውፅኢት ክለቡ ተግፍሕ ትኽእል ፍጹም ቅላዕ ኣባኺኑ እዩ ጁቬንቱስ ብወገና ናብ ባየር ሌቨርኩሰን ከይዳ ያገጢማ ጁቬ ድማ ካብ ፖርቱጋላዊ ኮኸብ ተፃዋታይ ክሪስቲያኖ ሮናልዶን ሂግዌንን ክልተ ሸቶታት ምርካብ 2-0 ተዓዊታ ተغيሩ ዝኣቶ ፓብሎ ዲያባላ ድማ ነዘን ክልተ ሸቶታት ብምህንዳስ ኣድናቆት ኣትሪፍሎም በዚ ድማ ናብ ዙር 16 ዝሓለፋ ክለባት ፒኤስጂ ሪያል ማድሪድ ባየር ሙኒክ ቶተንሃም ማን ሲቲ አትላንታ ሊቨርፑል ናፖሊ ባርሳ ቦሩሲያ ዶርትሙንድ ሬድቡል ሌፕሺግ ሊዮን ቫሌንሺያ ቸልሲየን ኣብዚ ናይ ውልቂ ውድድራት ኣጥቃዒ ባየር ሙኒክ ሮበርት ሌዋንዶውስኪ ብ10 ሸቶታት ንብሉፅ ኣመዝጋቢ ሸቶ እዚ ውድድር ይመርሐሎም ሊቨርፑልን ማንቸስተር ሲቲን ንወዲ 17 ዓመት መንእሰይ ተፃዋታይ ኢንተር ሚላን ሰባስቲያኖ ኢስፖሲቶን ምፍራም ኣብ ቅልስ ከም ዝኣተዋ ዘሳን ገሊጻ ዝወዲ 17 ዓመት ተስፉ መንእሰይ ኢንተር ሚላን አንጻር ዶርትሙንድ ኣብ ዘካየደቶ ፀወታ ሻምፒዮንስ ሊግ ከምኡውን አንጻር ፓርማ ኣብ ዘካየደቶ ናይ ሴሪያ ውድድር ከም ዝተሰለፈ ይፍለጥ ብዘይካዚ ክለባት ፒኤስጂን ዶርትሙንድን ነዚ መንእሰይ ኣጥቃዒ ንምፍራም ድሌት ከም ዘለውን ዘሳን ወሲኽ ሓቢሮም ወኪል ናይ ተፃዋታይ ሚኖ ራዮላ ብምዃኑ ድማ እዚ ተፃዋታይ እዚ ብርክት ዝበለ መጠነ ገንዘብን መሃያን ናብ እትኸፍሎ ክለብ ከምርሕ ከም ዝኽእል እውን ተገሊጾም ለንደናዊት ክለብ ቸልሲ ነቲ ብክለብ ኢንተር ሚላን ዝህደን ዘሎ ተፃዋታይ ማርኮስ አሎንሶ ጎደሎ 35 ሚሊዮን ከም ዘይትለቆ ንኢንተር ገሊጻትላ ከም ዝፍለጥ አሎንሶ ኣብ ትሕቲ ፍራንክ ላምፓርድ ናይ ምጽዋት ዕድል ይረክብ ከም ዘየለን ካብታ ክለብ ምውፃእ ድማ ቀዳማይ ኣማራጺ ምዃኑን ክግለጽ ዝቐነየ ክኸውን ከሎ ናብ ኢንተር ሚላን ምስ ዝጋገር ድማ ምስቲ ኣብ ክለብ ቸልሲ ዘምጽኦ አንቶኒዮ ኮንቴ ዳግማይ ክረኸብ እዩ خبركم تخطاتلتي يوتيوب شانل سينما سمرم نمكتالكم እናመስገና ንሎም ማዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን